ኣርእስትና ከም ኩሉ ግዜ ንዝክሮ ብዙሕ ከይድና ኣለና። ሎሚ ንባበል 13 ክፋል እዩ። መለክዒና የሱስ ክርስቶስ ዝብል ኢና ሒዝና ዘለና። ብልክዕ ናህና መለክዒ ኣብዚ ናህና ሞዴል ኢልና ንሓስቦ። ኣብዚ ምድሪ ብዙሓት ንሰምዕ ኢና፣ ዋላ ስነ ጥበበኛታት ጠለመጥያ ክብሉ ከለዉ ሞዴል ናትካ መን እዩ ይብሉ። ክስቶይ፣ ክስቶይ፣ ክስቶይ እዮም ዝብሉ። ናተይ ናትኩም ግን ሓደ ኣለና፣ ክርስቶስ ዝበሃል። እሱ ሞዴልና፣ እሱ መለክዒና። ህይወትና ብኡ ክንሰፍራ ይግባእ ኢለኩም ኣለና። ብዙሕ እዋን ርኢና ኣለና። ናተይ ናትኩም እውን ዝፈረ ክርስቶስ እዩ። ስለዚ ንዓይ ትጠመቱ፣ ኣነ እውን ንዓኹም ኣይጥምትን። ነንሕድና ንጠማመት። ነቲ ጀማርን ደምዳምን እምነትና ዝኾነ ክርስቶስ ናብኡ ጠመቱ ኢልና ኣሎ። ዕብራውያን ክዛረብ። ስለ ናብኡ ኢና ክንጥምት ዝግባኣና። ኩሉ ግዜ ኣብ ህይወትና ብኡ ክንዕቅን ኣይግባኣና። ጎይታ እንታይ ይብለኒ ክንብል ይግባኣና። ስለዚ እዞም ነገስታት እዚኦም ርኢናዮም ኣለና። ብዙሓት ነገስታት ህይወቶም ኢልካ ክሪኣ ከሎ በታ ናይ ዳዊት መስፈር እዩ ዝሰፍሮም። ንዓና ኸኣ መስፈር ኣለና። ኢየሱስ ክርስቶስ ጎይታ እዩ። ህይወትና ነስፈራ፣ ንርኣያ። ጎደሎ እንድሕር ኣልዩና ዕድል ሂብና ኣሎ እግዚኣብሔር። ሎማዓንቲ ዕድል እያ፣ ጽባሕ ዕድል እያ። ኣብ ነፍሲ ወከፍ መዓልታት ዝህበና መዓልታት ኣብ ዕድሜና ዕድል እዩ ዝህበና እግዚኣብሔር። ንወዱ ክንመስል ቀደም መደበና እዩ ዝህበና። ዝተመደብናዮ ንወዱ ክንመስል ኢና። ስለዚ እቲ መስፈር ክንመልኦ ይግባኣና እዩ። ብኡ ኸኣ እንድሕር ከምኡ ኢሉ ጎይታና የሱስ ክርስቶስ ብዙሕ ፍረ እንተፈረኹም ኣቦ ብኡ ይኸብር እዩ። ሃሌሉያ። ስለዚ ንወዲ ምምሳል ማለት ምፍራይና እዩ። እቲ ፍረ ናይ ሓደ ክርስትያን ዝቕንጠብ ፍረ ክህልዎ ይክእል እዩ። ከም ገረብ ኣይብልናን ኢና፣ ኣራንሺ ንረክብ ኢና፣ ትፋሕ ኣይርከብን ይባና። ግን ሓደ ነገር ይርከበና፣ ክርስቶስ። ዕብራውያን ኢልና ኣሎ፣ ሰብ ቆሮንጦስ ዝጽሕፈሎም ከሎ፣ ንስኻትኩም ሲ ኢሉና መኣዛ ክርስቶስ እዮም። ኣሜን። ንገሊኦም ናብ ሞት ነብጽሕ ኢና፣ ንገሊኦም ከኣ ናብ ህይወት ንወስድ። መኣዛ ክርስቶስ እዩ። መኣዛ ከኣ ናብ ኩሉ ይገለጽ። ናይ ኣበይ ሓውና ጥዕምቲ መዝሙር ኣላቶ። መኣዛ የለን ኩሉ ክወጽእ እዩ። ኢየሱስ ክርስቶስ ጎይታ እዩ። መኣዛና ክወጽእ ይግባእ። ሰብሲ ኢዱ ሰዲዱ መዓልኩም ክበሉ ገዛና ሰላም ክስምዖ ኣለዎ። ሰላም ክብለና ከሎ ሰላም ክስምዖ ኣለዎ። ምህላውና ኣብቲ ቤት ሰላም ክስምዖ ኣለዎ ኣሕዋት። ኢየሱስ ክርስቶስ ጎይታ እዩ። ግን ንክርስቶስ ምምሳል ናይ ይኮን ምምስማዕ። ኢየሱስ ክርስቶስ ጎይታ እዩ። ስለዚ ብዙሕ እዋን ርኢና ኣለና። ኩሉ ግዜ ንዝክራ ንኾንታ ጥቕሲ፣ ክልተ ጥቕሲ ሂበኩም ኣለኹ። እቲ ሓንቲ ብዙሕ እዋን ተዛሪብና ኣለና። ኣብ ካልኣይ ዜና መዋዕል ዘላ ምዕራፍ 16:9 ከምዚኣ ትብል፣ እቶም ፈጺሙ ልቦም ናብኦም ዝጽጋዕ ምእንቲ ከጽንዖምሲ፣ ኣዒንቲ እግዚኣብሔር ናብ ኩላ ምድሪ እየን ዝዝውራ። ኣሜን። ኣዒንቲ እግዚኣብሔር ኩሉ ግዜ ናብ ኩላ ምድሪ ይዝውራ። ሓደ ነገር ይደልያ፣ ፍጹም ልቢ ንእግዚኣብሔር ትደሊ። ፍልጠት ኣየድልዮን እግዚኣብሔር። ዕብየት ኣየድልዮን እግዚኣብሔር። ትደሊ ልቢ እንድሕር ኣላትና እኽልቲ እያ። ኢየሱስ ክርስቶስ ጎይታ እዩ። ናተይ ኣምስለኒ ሃብ ጎይታ ባርክ። እዚኣ ኣምስለኒ ድምፂ። ዘኪዎስ ንፈልጦ ኢና። ካብ ብዙሓት ሰባት እዩ በቲ መዓልቲ እቲ ንየሱስ ክርእዮ ኣብቲ ገረብ ድዩ። ካብ ሕጽረቱ ዝተላዕለ ክርእዮ ኣይከኣለን። ኣብቲ ገረብ ደይቡ ግን ክርእዮ ክኢሉ። እቲ ልዕሊ ኩሉ ግን የሱስ ይርእዮ። ስለዚ ልብና እዩ ዝርኢ እግዚኣብሔር። የሱስ ይሓልፍ ኣሎ ምስ ሰምዐ፣ እቲ ዓይነ ስውር ጸዊዑ፣ ሰሚዑ ጥራይ። እቶም ኣዒንቶም ዝርእዩ፣ ኣእዛኖም ዝሰምዕ ግን ንክርስቶስ ዝደልይዎ ነበሩ። ስለዚ ልቢ ይርኢ እግዚኣብሔር። እቶም ፈጺሙ ልቦናዊ ዝጽጋዕ ምእንቲ ከጽንዖ። እግዚኣብሔር ጉዳይ ምስ ልቢ እዩ። ኣብቲ ማሕደርካ ዘለዎ ልብኻ ከኣ ኣብኡ ኣሎ። ኣብ እግዚኣብሔር ልብና እንድሕር ኣቐሚጥናዮ እግዚኣብሔር ይርእየና። ኢየሱስ ክርስቶስ ጎይታ። ኣብ ናሆም ከኣ ርኢና ኣለና ምዕራፍ 1:7 ከምዚ ትብል፣ እግዚኣብሔር ሰናይ እዩ፣ ብመዓልቲ ጸበባ ክዓርድ እዩ፣ ነቶም ኣብኡ እተመዓቆቡ ድማ እፈልጦም። እግዚኣብሔር ኣበይ ጌርና ኢና ልብና ንፈልጥ? ንኣምላኽ ዝኽወሎ ነገር የለን ኢለ ኣለኹ። ብዙሕ እዋን ዳዊት ኢሉ፣ መንጸፈይ ኣብ ሲኦል እኳ እንተገበርኩ፣ ንስኻ ጸልማት ከጽልሞት እዩ ንእግዚኣብሔር። ስለዚ ከም ሰብ ኣይኮነን እግዚኣብሔር። እግዚኣብሔር እንተ ብዓብዩ እንተ ብንእሽተይ ንፈልጦ ኢና። ባህሪ እግዚኣብሔር ካብኡ ንላዕሊ እኳ ተኾነ፣ ግን በቲ ጽሑፍ ተጻሒፍልና ዘሎ ንፈልጦ ኢና። እኹል ዝኾነ ንምድሓንና ጽሑፍ ተጻሒፍልና ኣሎ። ብኡ ኸኣ ብርሃን ረኺብና ኣለና። ካብኡ ንላዕሊ ክንፈልጦ ይግባኣና። በቲ ተጻሒፍልና ዘሎ ተፈሊጥናዮ እኹል ንምድሓንና እኹል ዝኾነ ጽሑፍ ኣለና። ኢየሱስ ክርስቶስ ጎይታ እዩ። ስለዚ ንእግዚኣብሔር ንፍለጦ፣ ክንፈልጦ ኸኣ ንስዓቦ። ንእግዚኣብሔር ምፍራህ ካብ ሕማቕ ምርሓቕ እዩ። ስለዚ ንእግዚኣብሔር ምፍላጥን ምፍራህን እንድሕር ኣልዩካ፣ ንእግዚኣብሔር ከይፈለጥካዮ መቸም ኣይትፈርሆን ኢኻ። መጀመርያ እታ ፍልጠት እያ ትቐድም። በቲ ዝረኣካዮ ወድኻ ኢየሱስ ክርስቶስ ክፈልጡ እያ ትብል ኣብ ዮሃንስ ምዕራፍ 15 ዘላ። ክፈልጡ። ስለዚ እግዚኣብሔር ፈሊጥና እዩ፣ ንሕና ኸኣ ንፍለጦ። ስለዚ ልቦም እዩ ዝርኢ እግዚኣብሔር ነይሩ ማለት እዩ። እዞም ነገስታት እዚኦም ክሪኦም ከሎ ልቦም፣ ልቢ ዳዊት፣ እቲ ከም ልበይ ዝበሎ ልቢ ኣምላኽ ዝነበሮ ዳዊት። ንዳዊት ብፁዕ ኣይኮናን ንገብሮ ዘለና፣ ነገር ግን እግዚኣብሔር ባዕሉ ዝመስከረሉ ከም ልበይ ዝበለ ሰብ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ እዞም ነገስታት ብዙሓት ርኢና፣ ከባቢ ኣብ እስራኤል ዝነገሱ ኣብ ትሽዓተ ርኢና፣ ኣብ ይሁዳ ዝነገሱ ከባቢ 11 ን 12 ከባቢ ርኢና ኣለና። ንሎሚ ንሪኦ፣ ብዙሕ እዋን ኣቋሪጥና ጸኒሕና፣ ኣብ እስራኤል ዝነገሱ ነገስታት ድሕሪ ኣክዓብ ክልተ ነጊሶም ደቂ ኣክዓብ ነይሮም። ንሱ ኣብ ሽዑ ርኢና ነይርና። ብድሕሪኡ ዝነገሰ ግን ይሁ ዝበሃል እዩ። እዚ ይሁ እዚ እውን ዓሌት ነገስታት ኣይኮነን ዘለዎ፣ ግን እግዚኣብሔር ኣምላኽ ሓደ ነገር ክጥቀመሉ ደልዩ ብነቢይ ኤልሳዕ ገይሩ ካብቶም ባሮት ናይ ኤልሳዕ ዝነበሩ ልኢኹ ክቐብኦ ከሎ ኢና ንርኢ። ስለዚ እግዚኣብሔር ከምጽኦ ከሎ ናብ ንግስነት ዋላ ሓደ ዓሌት ንግስነት ኣይብሉን። ኣብ ይሁዳ ኩሎም ዝነግሱ ዘለዉ ዓሌት ንግስነት ዘለዎም፣ ብጀካ እቲኣ ብሓይላ ዝነገሰት ጓል ኣንስተይቲ፣ ብጀካ ኩሎም ካብ ዳዊት ዝተወለዱ ድሕሪ ሰሎሞን፣ ድሕሪ የሮብዓም፣ ሮብዓም እናበለ፣ ድሕሪ ኣሳ፣ ብምሉኦም ወለዶ ናይ ዳዊት እዮም ዝነግሱ ነይሮም። ኣብ እስራኤል ግን ወለዶ ዝበሃል ኣይነበሮምን። ካብ የሮብዓም ወዲ ናባጥ ጀሚሩ ዓሌት ንግስነት ኣይነበሮምን። እግዚኣብሔር ኣምላኽ ግን የምጽኦም ነይሩ። ካብኡ ኸዓ ካብ ዓሌት ናብ ዓሌት ናምጸ ዝጥቕሙኒ እዮም እናበለ የምጽኦም ነይሩ። ስለዚ ናይ እስራኤል ነገስታት እንድሕር ኢና ሓደ ንኣምላኽ ዝደሊ ንጉስ ኣይንረኽበሉን ኢና። ቀዳማይ ነገስት ምዕራፍ 19 ክንምለስ ኢና ሎሚ። ቀዳማይ ነገስት ምዕራፍ 19 ፍቕዲ 16 ከምዚ ይብለና። እዚ ትንቢት እዚ ገና ኤልሳዕ ኣብ ንግስነት፣ ኣብ ነቢይነት ኣይመጸን፣ ገና ይሁ እውን ኣብቲ ኣገልግሎት ኣይመጸን። እዚ ንመን እዩ ዝህቦ ዘሎ እዚ መልእኽቲ እዚ? ንኤልያስ፣ ነቢ ኤልያስ። ቀደም ኣትሒዙ እግዚኣብሔር ዝመደቦ እዩ ክፍጸም ንሪኦ። ከምዚ ይብለና ቀዳማይ ነገስት ምዕራፍ 19 ፍቕዲ 16። ንየሁ ወዲ ነምሺ ከኣ ኣብ እስራኤል ክነግስ ቅብኣዮ፣ ንኤልሳዕ ወዲ ሸፋጥ በዓል ኣቤል ሜሆላ ድማ ኣብ ክንዳኻ ነቢ ክኸውን ቅብኣዮ። ናይ ኤልሳዕ ኣመጻጽኣ ንፈልጦ ኢና። ሓረስታይ ከም ዝነበረ፣ ብዙሕ ሃፍቲ ከም ዝነበሮ፣ 12 ጽምዲ እናሓረሰ ከሎ መጺኡ ከም ተዛረቦ ኤልያስ፣ ብድሕሪኡ ኸዓ ከም ዝሰዓቦ ኢና ንፈልጥ። ድሕሪኡ ግን ዋላ፣ ቅድሚኡ ግን ዋላ ሓደ ከም ዘይነበሮ ንፈልጥ። ስለዚ ኣብዚኣ ክዛረብ ከሎ ኣብ ቀዳማይ ነገስት ምዕራፍ 19 እዩ ዝዛረብ ዘሎ። ንኤልሳዕ ኣበይ ኢና ንረኽቦ? ኣብ ካልኣይ ነገስት ኢና ንረኽቦ። ድሕሪ ክንደይ ዓመታት እዩ ዝመጽእ ዘሎ? እግዚኣብሔር ኣምላኽ ግን ንኤልያስ እዚ ነገር እዚ ተዛሪቡ። ስለዚ ይሁ እውን ኣብዚ ዘመን እዚ ተወሊዱ እውን ነይሩ ኢለ ኣይሓስብን። ግን እግዚኣብሔር ኣምላኽ ዕላማ ገይሩ ራእይ ይርኢ፣ ናይ ብዙሕ ዓመታት ክዛረብ ዝኽእል ዓብዪ ኣምላኽ ስለ ዝኾነ፣ ስለዚ ኢና ኸዓ እግዚኣብሔር ዓብዪ ኢና ንብል። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ ንይሁ ከምፅኦ ከሎ ባዕሉ ፀዊዑ፣ ባዕሉ ቀቢኡ፣ ባዕሉ ናብ ንግስነት፣ ናብቲ ሓሳብ፣ ናብቲ ዕላማ ክጥቀመሉ ከሎ ኢና ንርኢ። ከም ዝበልኩኹም ይሁ ዓሌት ንግስነት ዝበሃል ዘይነበሮ ሰብ እዩ ነይሩ። ካልኣይ ነገስት ምዕራፍ 9 እንድሕር ርኢና ከመይ ኢሉ ከም ተፀውዐ እንድሕር ርኢናዮ፣ ካልኣይ ነገስት ምዕራፍ 9 ካብ ፍቕዲ 1 ስጋብ 5 ስጋብ 6 ዘሎ ክንሪኦ ንኽእል ኢና። ግን ስጋብ 3 ኣነ ከንብብ እየ፣ ካብ ድሕሪኡ ዘሎ ቀስ ኢልና ክንሪኦ ኢና። ነቢይ ኤልሳዕ ድማ ሓደ ካብቶም ደቂ ነቢያት ጸዊዑ በሎ፣ "ዕቑኻ ተዓጠቕ እሞ ነዚ ናይ ዘይቲ ቅርኒ ኣብ ኢድካ ሒዝካ ናብ ራሞት ጊልዓድ ኪድ።" ቁጽሪ 2፣ "ኣብኣ ምስ መጻኻ ኸኣ ንየሁ ወዲ ዮሳፋጥ ወዲ ነምሺ ኣብኡ ድለዮ። ኣቲኻ ድማ ካብ ማእከል ኣሕዋቱ ኣተንሲእካ ንዕኡ ናብ ውሽጢ ኣሕሊፉኒ ኣእትዎ። ሽዑ እቲ ቅርኒ ዘይቲ ውሰድ፣ ኣብ ልዕሊ ርእሱ ኣፍሲስካ ኸኣ እግዚኣብሔር ከምዚ ይብል ኣሎ፣ ኣብ እስራኤል ክትነግስ ቀቢኤካ እየ ድማ በሎ። ሽዑ ማዕጾ ከፊትካ ህደም፣ ኣይትደንጒ" ኢሉ ኸኣ መልእኽቲ ከሕልፈሉ ንርኢ ማለት እዩ። ኤልሳዕ እዩ እዚ ራእይ ዝተረኣይዎ፣ እዚ ራእይ ዝተቐቢልዎ፣ ግን ሓደ ባሮት ካብ ባሮት ወሰዲሉ ደቂ ነቢያት ዝበሃሉ ኣለዉ ኣብ እስራኤል። ኣነ ብዙሕ ኣይረኸብኩን ይብሉ። ትምህርቲ ናይ ነቢያት ከም ዝነበረ ይዛረቡ፣ ግን ከዓ ናይ ነቢያት ዝንበዩ ሰባት እውን ኣይነበሩን እዮም። ኤልያስ ክኸይድ ከሎ እግዚኣብሔር ክምንጥሎ ከሎ ወይ ክንጠቅ ከሎ ይዛረብዎም ንኤልሳዕ እንታይ ብልዎ? "ጎይታኻ በዚ መዓልቲ እዚ ከም ዝኸይድ ትፈልጥ ዘለኻ?" ክብሎ ከሎ እሱ ይፈልጥ ከም ዝነበረ ይርድኦ ነይሩ እዩ። ስቕ በሉ ጥራይ ይብሎ ነይሩ። ፍልጠት ዘይብሎም ምዃኑ ወይ መንፈስ ቅዱስ ዘይጥቀመሎም ነይሮም ከም ምዃኑ ከዓ ሓደ ሓደ ግዜ ከዓ ኣብኡ ትረኽቦ። ተነጢቑ ምስ ከደ ንጎይታኻ ክንደልዮ ኢሎም ስጋብ ዝሓፍር ንኤልሳዕ ለመንዎ እዩ ዝብለና። በቲ ሓደ ወገን ከዓ ከም መንፈሳዊ ነገር ከዓ ኣይትርእየሎም ኢኻ። ዓሌት ቆፂሮም ድዮም ደቂ ነቢያት ዝበሃሉ? ብዙሕ ዝፅናዕ መፅናዕቲ ኣሎ፣ ግን ሰሚዐ ኣለኹ ኣብ ገለ ስብከታት ትምህርቲ ከም ዝነበረ እቲ ግዜ እቲ ከምዚ በዓል ሳኦል ዝመሃርዎ ዝነበሩ መፅሓፍ ሕጊ ናይ ሙሴ ብምሉእ ዝፅንዖ ነበሩ። ከምኡ ትምህርቲ ይመሃሩ ከም ዝነበሩ ናይ ነቢያት ይብሉ። ንሳቶም ምስ ደቂ ነቢያት ይበሃሉ ኢሎም ይዛረቡ ሰሚዐ ኣለኹ። ማዕረ ክንደይ ግን ርግፀኛ ክኸውን ኣይክእልን እየ፣ ኣይኮንኩን ከ። ግን እግዚኣብሔር ኣምላኽ ክጥቀመሎም ብዙሕ እዋን ኣይትርእዮምን ኢኻ። ብልምዲ ግን ደቂ ነቢያት ከም ዝበሃሉ ንሪኦም። ከይዶም ደልዮም ንኤልሳዕ ስኢኖሞ፣ ንኤልያስ ስኢኖሞ ከም ዝመፁ ግን ንፈልጥ። ስለዚ መንፈስ ኣምላኽ ዝጥቀመሎም ሰባት ከም ዘይነበሩ በዚ ሓደ ወገን ንፍለጥ። ከም ልምዲ ደቂ ነቢያት ክበሃሉ ይኽእሉ እዮም፣ ወይ ዓሌት ናይ ነቢያት፣ ብዙሓት ነቢያት ኣብቲ ግዜ ስለ ዝነበሩ፣ እግዚኣብሔር ኣብ ብነቢያት ስለ ዝጥቀም ነበረ፣ ክኾኑ ይኽእሉ እዮም እዞም ሰባት እዚኦም ደቂ ነቢያት ይበሃሉ። ስለዚ ካብዞም ደቂ ነቢያት ሓደ ባርያ እዩ ሰዲዱ ይሁ ክቐብኦ ከሎ፣ ክቕባእ ከሎ ካብ ማእከል ኣሕዋቱ ንዛረብ ንርኢ ኢና። ስለዚ ይሁ እውን እቶም ሰባት ዋላ ክብልዎ ከለዉ እንታይ ክብለካ ኢላ መፂኡ እዩ ገለ ኢሎም ተዛሪቦሞ። ስቕ በሉ ጥራይ ይሁ ክብሎም ከሎ ንሪኦ። ስለዚ ዝጠቅም ዘረባ እውን ዝዛረቡ ከም ዘይነበሩ እቶም ደቂ ነቢያት ዝበሃሉ ኣብቲ ሕብረተሰብ እውን ብዙሕ ተቐባልነት ከም ዘይነበሮም ይነግረና እዩ ኣብዛ ፅሑፍቲ። ድሕር ቀፂልና ከይድና ኣብዚኣ ኣብ 4ን 3ን፣ ኣብ 4 ድሕር ቀፂልና ካልኣይ ነገስት ምዕራፍ 9 ካብ ፍቕዲ 6 ድሕሪ ጀሚርና ከምዚ ይብል፣ ተንሲኡ ድማ ናብ ቤት ኣተወ፣ ዘይቲ ኣብ ርእሱ ኣፍሲሱ ኸዓ ንእግዚኣብሔር ኣምላኽ ሲ፣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ኣብ ህዝቢ እስራኤል ኣብ ህዝቢ እግዚኣብሔር ኣብ እስራኤል ክትነግስ ቀቢኤካ ኣለኹ። ኣነ ኸዓ ደም ባሮተይ ነቢያት፣ ደም ኩሎም ኣብ ባሮት እግዚኣብሔር ኣብ ኢድ ኣዛብኤል ሕነ ክትፈድስ ንቤት ጎይታኻ ኣካብ ክተጥንታ ኢኻ። ብዘላ ቤት ኣኻብ ክትበርስ እያ። ኣብ እስራኤል ድማ እሱር ኮነ ዘይእሱር ኣብ መንደቕ ተጸጊዑ ዝሸይን ዘበለ ካብ ኣካብ ከጽንት እየ። ንቤት ኣክኣብ ከኣ ከም ቤት የሮብዓም ወዲ ነባጥ፣ ከም ቤት በዓሳ ወዲ ኣሒያን ክገብራ እየ። እናበለ ምስ ቀጸለ፣ ከም እዚኣ ፍቕዲ 11 እንድሕር ኬድና፣ የሁ ነቶም ገላዉ ጎይትኡ ምስ መጸ፣ ደሓን ድዩ? እዚኣ ደልያ። ፍቕዲ 11። የሁ ናብቶም ገላዉ ኣብኡ ምስ መጸ፣ ደሓን ድዩ? እዚ ዕቡድ እዚ እንታይ እዩ? እንታይ ደልዩ እዩ መጺእካ ዝነበረ? በልዎ። ስለዚ ተቐባልነት ከም ዘይነበሮም፣ እቶም ደቂ ነቢያት ዝበሃሉ ሲ፣ ገለገለ ሓደ ግዜ ጥዑይ ይዛረቡ ከም ዝነበሩ፣ ገለገለ እውን ከም ዘይዛረቡ ነበሩ። መንፈስ ኣምላኽ ዝመርሖም ሰባት ከም ዘይነበሩ በዚ ትርዳእ ማለት። ስለዚ እቲ ዕቡድ እንታይ ክብል እዩ ከም ዝመጸካ ኢሎም ዝዛረቡ ዘለዉ። ንሳቶም ግና ሓሶት እዩ፣ ንስኻ ግዳ። እዚ ሰብኣይ እዚ፣ ይቕሬታ፣ የሁ ናቶም ገላዉ ጎይትኡ ምስ መጸ ከኣ፣ ደሓን ድዩ? እዚ ዕቡድ እዚ እንታይ ደልዩ እዩ መጺእካ ዝነበረ? በልዎ። ንሱ ድማ፣ ነዚ ሰብኣይ እዚ እቲ ዘረብኡን ንስኹምን ኣይትፈልጥዎን ኢኹም በሎም። ሕጂ ስለዚ እቲ ተቐባልነቶም ሲ፣ ዋላ የሁ ከምዚ ክብለኒ መጺኡ ተዝብሎም ክቕበልዎ ይብሉን እዮም። ገለ ንመንፈሳዊ ነገር ሲ ዝረኣየሎም ወይ እግዚኣብሔር ኣምላኽ ዝጥቀመሎም ሰባት ከም ዘይነበሩ በዚ ትርዳእኻ ማለት እዩ። ስለዚ ዋላ ነጊርዎም ሽዑ መንፈሳዊ ነገር ሒዙ ከም ዝመጸ እኳ ተነገሮም፣ ዋላ ክነግሮም ተደለየ ግን ክቕበልዎ ከም ዘይክእሉ ወይ ክኣምንዎ ከም ዘይክእሉ እዩ ዝጽሉ። ስለዚ የሁ ከም ተቐብአ ኣብዚ ግዜ ንረክብ። እግዚኣብሔር ኣምላኽ ግን ክጥቀመልካ ይኽእል። እግዚኣብሔር ኣምላኽ ከኽብረካ እንድሕር ደልዩ ክጥቀመልካ ይኽእል እዩ። ኢየሱስ ክርስቶስ ጎይታ እዩ። ስለዚ ካብቶም ደቂ ነቢያት መጺኡ ክቐብኦ ከሎን ንየሁ እውን ክፍለ ከሎ፣ የሁ ምምጻእ ናይ የሁ እንታይ እያ? እግዚኣብሔር ኣምላኽ ሕነ ክፈዲ ደልዩ። ንቤት ኣክኣብ ኣዝዩ ኣዝዩ ፍንፉን ዝገብር ዝነበረ ኣክኣብ ስለ ዝነበረ፣ ንዓኣ ነታ ቤት ከጥፍኣ ስለ ዝደለየ፣ ንብዘሎ ቤቱ ከጥፍኣ ስለ ዘርኢ። እንድሕር እቲ ዘርኢ ጸኒሑ፣ ወለዶ ናይ ኣክኣብ እናተባህለ፣ ዓሌት ናይ ኣክኣብ እናተባህለ፣ ደቁ ደቁ እናተባህለ ኣብ ንግስነት ክመጽእ እዩ። ነቲ ንግስነት ግን ክቆርጾ ስለ ዝደለየ፣ ዝተበላሸወ ነገር ስለ ዝነበረ፣ ንየሁ ክጥቀመሉ ከሎ ንርኢ። ስለዚ እግዚኣብሔር ኣምላኽ እንድሕር ክጥቀመልካ ደልዩ ይጥቀመልካ፣ ከኽብረካ እንድሕር ደልዩ የኽብረካ። ብዙሓት ጸላእቲ ተጠቂሙ ንህዝቢ እስራኤል ክሃርሞም ከሎ ንርኢ ኢና። ስለዚ እግዚኣብሔር ኣምላኽ የኽብረካ እዩ። ኣሜን፣ ሃሌሉያ። እግዚኣብሔር ይዝክረካ ከሎስ ንጽቡቕ ይዘክርካ። ሃሌሉያ። ስለዚ የሁ ኣብዚ ግዜ እዚ ክነግስ ከሎ ከም ዘንበብክዎ፣ ነታ ቤት ናይ ኣክኣብ ሕነ ክፈዲ። እግዚኣብሔር ኣምላኽ ተቖጢዕዎ እዩ፣ ብቤቱ፣ ብሰበይቱ፣ ነቶም ሓቀኛታት ነቢያት ንምጥፋእ ዝዓጠቐት ቤት ስለ ዝነበረት። ኣክኣብ ተዛሪበ ኣለኹ፣ ኣብ ቅድሚ ኤልያስ ዘገልግል ዝነበረ ሰብ እዩ። ኣዝዩ ኤልያስ ማለት ካብ ዝዓበየ ነቢያት እዩ። ግን ኣክኣብ ካብ ኤልያስ ክሰምዕ፣ ነቶም ሓሰውቲ ነቢያት ክሰምዕ ዝመርጽ ነይሩ። ልዕሊ 400 ዝኾኑ ሓሰውቲ ነቢያት ነይሮም። ኣብ መኣዲ ዝበልዑ እዩ ዝብለና። ኣብ መኣዲ ዝበልዑ ልዕሊ 400 ዝኾኑ። ስለዚ ኤልያስ ኣብ 400 ሓሪዱ እዩ። ካብኡ ንላዕሊ ግን ብዙሓት ከም ዝነበርዎ እቲ ጽሑፍ ይነግረና እዩ። ስለዚ የሁ ክምረጽ ከሎ፣ ከገልግል ከሎ፣ ዓሌት ኣምላኽ ኣይኮነን፣ ካብ ዘርኢ ዳዊት ኣይኮነን፣ ኣብ ዓሌት ናይ ምችም ኣይኮነን፣ ግን ከኣ እግዚኣብሔር ኣምላኽ ክጥቀመሉ ቅንኣቱ ክርእዮ ከሎ ኢና ንርኢ። እግዚኣብሔር ኣምላኽ ኣዝዩ ዓብዪ ኣምላኽ ስለ ዝኾነ፣ ዝደለዮ ዝገብር፣ እቲ ዝደለዮ ከኣ ብዝደለዮ ክገብሮ ይኽእል። ካልኣይ ነገስት ምዕራፍ 10 ናይ ውድቀት እዩ። የሁ እዚ ኩሉ እግዚኣብሔር ተጠቂሙሉ ንቤት ኣክኣብ ብምሉእ ኣጽኒቱ ናብ ንግስነት ይምጽእዎ። ንጉስ እዩ ኮይኑ። የሁ ግን ክወድቕ ከሎ ንሪኦ። እታ ውድቀቱ ኸኣ በታ የሮብዓም ኣብታ ምድሪ ናይ እስራኤል ዝተኸላ ብኣ ክወድቕ ከሎ ንርኢ። የሮብዓም ሓደ ነገር እዩ ገይሩ። እንታ ቤት እግዚኣብሔር ኣምላኽ እንተ ነገር 12 ምስ ሃቦ፣ ብዙሕ እዋን ተዛሪበሉ ከዘክረኩም ስለ ዘለኹ፣ ምስ ሃቦ ንዐአን ሒዙ ሓደ ነገር ሓሲቡ። እዞም ህዝቢ እዚኦም ናብ ይሁዳ ክሰግዱ ኢሎም ምስ ከዱ ናብ ቤት ሰሎሞን ክምለሱ እዮም። ገዲፎምኒ ቀቲሎምኒ ክኸዱ ስለ ዝኽእሉ ኣነ ሓደ ነገር ክገብር እየ ኢሉ ኣማልኽቲ ገይሩ። ደቂ እስራኤል ካብ ምድሪ በዳ ክወፁ ከለዉ ሙሴ ኣብ ከረን ሲና ምስ ከደ 40 መዓልቲ 40 ለይቲ እንታይ ገይሩ? ኣሮን ሓደ ነገር ገይሩሎም፣ ምራኾት ገይሩሎም፣ ወርቂ ኣፍሲሱ። የሮብዓም ከዓ ከምኡ እዩ ዝገብረሎም። ምራኾት፣ ክልተ ምራኾት ገይሩሎም። ሓደ ኣብ ሰማርያ፣ ሓደ ከዓ ኣብ ቤትኤል። ክልተ ምራኾት ኣቐሚጡሎም። ህዝበይ ኢልዎም ከም ዝሓልየሎም፣ ናብ ይሁዳ ምድያ በዝሓኩም ስለ ዘሎ ኣብዚ ኣማልኽቲ ገይረልኩም ኣሎ ኢሉ ኣብኡ ከመንዝሮም ከሎ ናብ ኣማልኽቲ ገጹ፣ ናብ ጣዖታት ገጹ ክወስዶም ከሎ ንርኢ። ስለዚ ይሁ ከዓ ካብ እግዚኣብሔር ተመሪጹ ክንሱ፣ እግዚኣብሔር ኣምላኽ ክጥቀመሉ ኣምጺዎ ክንሱ፣ ብዙሕ ተኣምራት ገይሩ ከሎ፣ ኢድ እግዚኣብሔር ጥዒሙ ከሎ፣ ርእዩ እንከሎ፣ ልቡ ግን ካብ መንገዲ ናይ የሮብዓም ኣይረሓሰን። እቶም ምራኹት ከገልግሎም ጀሚሩ። ይገርም እዩ። ሓሳብ ሓሳብ እስቲ ትሓስቦ ከለኻ እግዚኣብሔር ኣምላኽ እዞም ነገስታት እዚኣቶም ሲ ብተኣምር እዩ ዘምፅኦም ዘሎ። ካብ ዘየለ፣ ካብ ዜሮ እዩ ዘምፅኦም ዘሎ። ዘይፈልጥዎ ንግስነት እዩ ዘምፅኦም ዘሎ። ዘይፈልጥዎ ዕቤት እዩ ዘምፅኦም ዘሎ። ግን ከዓ ኣብቲ እግዚኣብሔር ዘቐመጦም ሰዓት ዘይነብሩ። ይመስለኒ ኣነ ዳዊት፣ እግዚኣብሔር ንዳዊት ከመስግኖ ዝደለየ ብፁዕ ስለ ዝነበረ ኣይኮነን። ግን ዳዊት ከመይ ከም ዝተሰአ ይፈልጥ ነይሩ። ሓደ ግዜ ሳኦል ክጎዮ ከሎ ንዓይ ንቁንጪ ይጎየኒ እዩ። ኣነ ሳኦል ኣነ ሰበይቲ ክህቦ እየ ዝብሎ ምስ በሎ፣ ኣነ ከመይ ገይረ ሓሙ ንጉስ ይኸውን? ኣነን ቤተይን ክንነብር ይፈልጥ እዩ ነይሩ ዳዊት ካበይ ከም ዝተላዕለ። ስለዚ እዞም ነገስታት እዚኣቶም ካበይ ከም ዝተላዕለ እግዚኣብሔር ዘይፈልጡ። ቃል ኣምላኽ መጺሎም ካብ ቃል ኣምላኽ ወጺኦም ከለዉ ምሕረት እግዚኣብሔር ግን ክዓቢ መዓት እዩ። ሓደ ነገር ኪዳን ኣትይሉ ነይሩ። እዚኣ ነገር እዚኣ እንድሕር ጌርካ ኢልዎ፣ ስለ ኣርባዕተ ወለዶ ናትካ ኣብ ንግስነት ክቕምጠልካ ኢሉ። እዚ ኩሉ ካብ እግዚኣብሔር ዓልዩ ከሎ ይሁ ስለ ኣርባዕተ ወለዶ ወይ ስለ ኣርባዕተ ወለዶ ናይ ንግስነት ናይ ይሁ ዓሌት ጸኒሖም። ካብኡ ግን ክስዕሮ ከሎ ኢና ንርኢ። ስለዚ እግዚኣብሔር ሰብ በዓል ኪዳን እዩ። ኪዳኑ ፍጹም ዘይጠልም ኣምላኽ። ተጠቂሙ ከዓ ኣይድርብን እዩ። ንዝክሮ ኢና ሓደ ግዜ ጎይታና ኢየሱስ ክርስቶስ ኣብቲ ገምገም ባሕሪ ጴጥሮስ ዝበሃል ረኺቡ። መርከቡ ከዓ ተጠቂመላ። ጴጥሮስ ሽዑ ዘጉረምርም ነበረ ሰብ እዩ። ለይቲ ሓዲሩ ዓሳ ዘይረኸበ ሰብ እዩ። ክህቦ ከማን እኳ ኣይትጽበን ኢኻ። ዘይቀንዖ ሰብ ሲ ሓግዘኒ ኢልካስ ኣይሕግዘካን እዩ። የለን ሓሳቡ ዋላ ኣብቲ ናይ ርህራሄ ዝበሃል። ግን ሂብዎ፣ ተጠቂሙሉ ኸዓ። እግዚኣብሔር ከዓ ካብ መርከብ ተጠቂሙ። ተጠቂሙ ከዓ ክሓድጎ ይደለየ። መርበብኩም እስኪ ደርብዩ ምስ በሎ፣ ኣይ ጌታ፣ ሙሉእ ለይቲ ጽዒርና ሓደ እኳ ኣይረኸብናን። ሕጂ ዳ ፀሓይ በጣዕጣዕ ኢሉ ኣበይ ክመፁ? በቲ ተመክሮ ናይ ዓሳ ወይ ናይ ጴጥሮስ ሽዑ ዝርከበሉ ግዜ ኣይነበረን። ግዳ ጥራይ ንየማን ገጽካ መርበብካ ዘርግሕ ኢልዎ። ሃሌሉያ። ኢየሱስ ተጠቂሙ ይሓድገኩም። እግዚኣብሔር ከምኡ ዝበሃል የለን። ሓንትስ ንእግዚኣብሔር ትጠቅም፣ ሓንትስ ንእግዚኣብሔር ትደሊ ልቢ ጥራይ ትሃልወና። ከኽብረና እዩ እሱ። ኣሜን። እሱ የኽብር እዩ ኣሕዋት። ካብ ሓመድ ተልዒላ ትሃና። የኽብር እዩ ንሱ። ግን ልብና ዓይንቲ እግዚኣብሔር ክዘራ ከለዋ ግን ልብና ከምኡ ኩልና ጸኒሓ ሃፍትና ይርኢ ንሱ እግዚኣብሔር። ዕቑባና ኣብኡ ደጊርና ኣለና። ነቶም ኣብኡ ዝተመዓቆቡ ይፈልጦም እዩ ኢልና ናሆም ኣንቢብና ኣለና። ይፈልጥ እዩ ንሱ ግን ዕቑባና ኣበይ ከም ዘሎ። ማሕደርና ኣበይ ይህሉ ኣሕዋተይ? ኣብ ሰማያት ግበሩ ማሕደርኩም ኢልና ኣሎ ጎይታና። ማሕደርና ኣብ ሰማያት ኣብቲ እግዚኣብሔር ኣምላኽ ዝርከቦ ማንም ከልዕሎ ዘይክእል ኣብኡ ንግበር ኣሕዋት። ስለዚ ተጠቂሙሉ ንዓሌቱ ክባርኽ ከሎ ንርኢ፣ ንይሁ ንዓሌቱ ኣብ ንግስነት ከቕምጦም ከሎ ንርኢ። ግን በቲ ይሁ ዝገበሮ ሰብ ኣርባዕተ ወለዶ እዩ ተጠቂሙሉ። ካብኡ ንደሓር ግን ንግስነቱ ተሳዒሩ። ስለዚ እግዚኣብሔር ኣምላኽ ዓብዪ ኣምላኽ ምዃኑ ኣዝዩ ይገርመኒ። ስለዚ ውድቀት ናይ ይሁ ኣብ ካልኣይ ነገስታት ምዕራፍ 10 ፍቕዲ 31 እንድሕረ፣ ግና ይሁ ብምሉእ ልቡ ብሕጊ እግዚኣብሔር ኣምላኽ እስራኤል ንምኻድ ኣይተጠንቀቐን። ካብቲ ሓጢኣት የረብዓም ንሱ ብኡ ንእስራኤል ዘሕጠየሉ ኣየልገሰን። ስለዚ በቃ ኣይተጠንቀቐን። ብመገዲ እግዚኣብሔር፣ ብሓሳብ እግዚኣብሔር፣ ብፍቓድ እግዚኣብሔር ክኸይድ ኣይተጠንቀቐን። ኣብ ዕብራውያን ትብለና ኣሎ፣ በቲ ተሓንጸጸልናሲ ብትዕግስቲ ንጉየ ትብል። እዚኣ ኣብ ክርስትና ትዕግስቲ ኣዝያ ኣገዳሲት እያ። ዘይዕገስ ሰብ ኣብ ፍረ ይበጽሐኒ። ህይወትና ዋላ ንርኣያ። ሓደ ነገር ተዓጊስና ዝገበርናዮ ንዕወተሉ ኢና። ሰኣን ትዕግስትና ግን እንደይ ጀሚርና ኢና ንገድፎ። ስፖርት ንጅምር ንገድፎ። ቀንቀጥን ኢልና ድራር ንገድፎ። ጽባሒቱ ንገድፎ። ዝተዓገሰ ግን እንታይ ዝገብር? ንዓኺ ይኹን ግን ኣሚን ሕጂ። ዘን ገጀፍቲ ላሰኪፍክን። ግን ከም ሓበሻ ብፍላይ ምጅማር ንፈቱ ማለት ኢና። ኣብ ከባቢና ንራእዮም በዞም ዘለና ናይ ዓዲ። ሓንቲ መዓልቲ ስፖርት እንድሕር ጀሚሮም በታ ሰዓት፣ እታ ሰዓት ዋላ ይሕልፎን እዩ። ኩሉ ግዜ በታ ሰዓት ይሓልፉ። ክረምቲ፣ ሓጋይ፣ ኩሉ ግዜ በኣ ይሓልፉ። ዋላ እቲ ሰዓት ኣይመሓላልፍዎን እዩ። ስለዚ ኢዮብ እንታይ ኢሉ? ብምኻድ ኣይተጠንቀቐን። ትዕግስቲ የድሊ ንሓደ ነገር ክትፍጽሞ። እታ ትዕግስትኻ ፍጹም ግብሪ ትሃልዋ እዩ ዝብል። እታ ትዕግስትኻ ፍጹም ግብሪ ተደይ ሃልይዋ ኣይትፍጸምን። ስለዚ ክርስትና ንሓደ ሒዝካ፣ ናቲ ሓደ ሒዝካ ገዲፍካ ኣይኮነን። ነቲ ዘይምግዳፍ፣ ነቲ ኩሉ ሒዝካ እዩ ዝኸይድ። ኢየሱስ ክርስቶስ ጎይታ እዩ። እቲ ሓጢኣት፣ እቲ ይሁ ዝገበሮ ሓጢኣት ከዓ፣ ፍቕዲ 29 እንድሕር ርኢና ምዕራፍ 10፣ ካልኣይ ነገስት ምዕራፍ 10 ፍቕዲ 29። ይሁ ግና ካብቲ ሓጢኣት የረብዓም ወዲ ናባጥ ንሱ ብኡ ንእስራኤል ዘሕጠየሉ፣ ማለት ደድሕረቶም ኣብ ቤትኤል ኣብ ዳን ዝነበሩ ምራኹት ወርቂ ካብ ምስዓብ ኣየልገሰን። እዚኣ እቲ ሓጢኣቱ። ብመገዲ እግዚኣብሔር መጀመርያ ኣይተጠንቀቐን፣ ኣይተዓገሰን። ድሓር ከኣ ንዓ ምስ ፈነዋ በታ ናይ የረብዓም። ስለዚ እታ ናይ የረብዓም ሓጢኣት ንኹሎም እያ ተውድቖም። ኣብ ይሁዳ ዘለዉ ነገስታት ተውድቖም፣ ኣብ እስራኤል ዘለዉ ነገስታት ተውድቖም። ስለዚ ክልተ መንገዲ ኣለዎም እዞም ነገስታት እዚኦም፣ መንገዲ ዳዊትን መንገዲ የረብዓምን ዝበሃላ። ብሓደ እዮም ዝኸዱ፣ ብክልቲኦም ክኸዱ ይክእሉ። ፍቕዲ 30። እግዚኣብሔር ድማ ንይሁ ኣብ ቅድመይ እቲ ቅኑዕ ዘበለ ኣጸቢቕካ ስለ ዝገበርካ፣ ንቤት ኣክኣብ እውን ከምቲ ኣብ ልበይ ዝነበረ ኩሉ ስለ ዝገበርካያ፣ ደቅኻ ክሳዕ ራብዓይ ወለዶ ኣብ ዝፋን እስራኤል ክቕመጡ እዮም በሎ። እዚኣ እታ ኪዳን እያ። ሓሳቡ ኣፈጺሙ እዩ እግዚኣብሔር። ቤት ኣክኣብ ከጥፍኣ ከሎ ርእይዎ እዩ። ሰሪሑ እዩ። በዚኣ ኸዓ ዓስቢ ክህቦ ከሎ፣ እታ ዓስቢ ኸዓ እታ ኪዳን እያ። እታ ኪዳን ከኣ ስጋብ ወለዶ፣ ምስ ኣርባዕተ ወለዶ ከቐምጠሉ ኪዳን ኣትዩ። ስለዚ ይሁ ኣብዚ እዩ ዘብቅዕ እቲ ኣገልግሎቱ። ይሁ ምስ መተ ወዱ ክነግስ ከሎ ኢና። ወዱ ከዓኒ ንጉስ ዮሓዝ ይበሃል። ድሕሪ ይሁ ዝነገሰ ንጉስ ዮሓዝ እዩ ዝበሃል። እሱ ወዲ ንጉስ ይሁ እዩ። ኣብ ካልኣይ ነገስ ምዕራፍ 13 ንረኽቦ ኢና። ፍቕዲ 1፣ ዮኣስ ወዲ ኣሓዝ ንጉስ ይሁዳ ኣብ መበል 23 ዓመቱ፣ ዮሓዝ ወዲ ይሁ ኣብ ልዕሊ እስራኤል ኣብ ሰማርያ ነገሰ። 18 ዓመት ከኣ ገዝአ ኣለና። ዮሓዝ እውን ብዙሕ ኣየገልገለን። ውድቀቱ እንድሕር ርኢናዮ፣ ካልኣይ ነገስ ምዕራፍ 13 እንድሕር ርኢና፣ ፍቕዲ 2፣ ንሱ ድማ ኣብ ቅድሚ እግዚኣብሔር ክፉእ ገበረ፣ ደድሕርቲ ኣብ ሓጢኣት የረብዓም ወዲ ናባጥ፣ ንሱ ብኡ ንእስራኤል ዘሕጠየሉ ሰዓበ፣ ካብኡ ኸዓ ኣየልገሰን። ስለዚ ዋላ ክምለስ ክንስሓ እውን ግዜ ኣይነበሮን፣ ኣየልገሰን። 3 እንድሕር ቀጺልና፣ ሽዑ ኩራ እግዚኣብሔር ኣብ ልዕሊ እስራኤል ነደደ እሞ፣ ብኩሉ እቲ ዘመንቲ ኣብ ኢድ ሓዛኤል ንጉስ ሶርያን ኣብ ኢድ ቤንሃዳድ ወዲ ሓዛኤልን ኣሕሊፉ ሃቦ። ዮኣስ ወዲ ይሁ እዩ። እዚ እውን ብናይ ኣቦኡ ክኸይድ ከሎ ወይ ከዓ በቲ መንገዲ ናይ የሮብዓም ወዲ ናባጥ ክኸይድ ከሎ ኢና ንርኢ። ስለዚ ክስፈር ከሎ መስፈር እዩ፣ ናይ ዳዊት መስፈር ኣይበጽሐን። ብናይ የሮብዓም መስፈር ግን መሊኡ ወይ ክሓልፍ ንሪኦ። ድሕሪ ዮሓዝ ዮኣስ ዝበሃል እዩ ነጊሱ። እዚ ዮኣስ እዚ ወዲ ዮሓዝ እዩ። እዚ ኣብ እስራኤል ዝነገሰ ኣብ ካልኣይ ዜና፣ ያረተ ካልኣይ ነገስታት ምዕራፍ 13 ፍቕዲ 10 ንረኽቦ። ዮሓዝ ንጉስ ይሁዳ ኣብ መበል 37 ዓመቱ፣ ዮኣስ ወዲ ዮሓዝ ኣብ ልዕሊ እስራኤል ኣብ ሰማርያ ነገሰ፣ 16 ዓመት ከኣ ገዝአ። ናይዚ ውድቀት ከኣ ናይ ንጉስ ዮኣስ ኣብ ምዕራፍ 13 ኣብኡ ኢና ዘለና፣ ፍቕዲ 10 ኣብኡ እዩ። ብዙሕ ዓመታት ኣየገልገሉን፣ ወይ ከኣ እቲ ታሪኾም ኣሕጺሩ እዩ ጽሒፍዎ። ንሱ ድማ ኣብ ቅድሚ እግዚኣብሔር ክፉእ ገበረ። ካብቲ ኩሉ ሓጢኣት የሮብዓም ወዲ ነባጥ ንሱ ብኡ ንእስራኤል ዘሓጠየሉ ብኡ ደኣ ከደ እምበር ካብኡ ከቶ ኣየልገሰን። ኩሎም እዚኣ ቃል እዚኣ እናጸሓፈሎም እዩ ዝኸይድ። ኩሎም ናብቲ መንገዲ ናይ የሮብዓም ክኸዱ ከሎ ንሪኦም። ድሕሪ ዮኣስ የሮብዓም ዝበሃል ንጉስ እዩ ነጊሱ። የሮብዓም እቲ ናይ መጀመርያ ንጉስ ወዲ ናባጥ እዩ ዝበሃል። እዚ ኸዓ የሮብዓም ዝበሃል ከኣ ካልእ ሓደ ዓይነት ሽም እዩ። የሮብዓም ዝበሃል ንጉስ እዩ ነጊሱ። እዚ የሮብዓም እዚ ብቐዳማይ ዝረኣናዮ ናይ ዖዝያ ርኢና ኔርና። ኣብ ዘበን ዖዝያ ነጊሱ ዝነበረ እዩ። ኣብ ዘበን ዖዝያ ነጊሱ ዝነበረ እዩ። ኣብ ሓደ ዘበን፣ በብዓመታቱ ከፈላለዩ ተኾኑ፣ ግን ኣብቲ ዘበን ሲ ክልቲኦም ዝተራኸብሉ ግዜ እዩ ነይሩ። ዖዝያ ኣብ ይሁዳ እዩ ነጊሱ ነይሩ። ከምዚ ይብለና፣ ካልኣይ ነገስት ምዕራፍ 13 ፍቕዲ 10፣ ዮኣስ ድማ ምስ ኣቦታቱ ደቀሰ፣ የሮብዓም ከኣ ኣብ ዝፋኑ ተቐመጠ። ዮኣስ ድማ ምስ ነገስታት እስራኤል ኣብ ሰማርያ ተቐብረ። ንጉስ ስለዚ የሮብዓም ድሕሪ ዮኣስ ኣቦኡ ናብ ንግስነት ዝመጸ እዩ። ንጉስ የሮብዓም ዝነግሰሉ፣ ዘገልግሎ ዝነበረ ኣብ ነቢያት ኣለዉ። እዞም ብቐዳማይ ኣንቢብናዮም ኔርና። ሆሴዕ ሓደ ነቢ እዩ፣ ኣብቲ ግዜ እቲ ዝነበረ እዩ። ካልኣይ ካሎ ሆሴዕን ኣሞጽን ዘገልግሉሉ ዝነበሩ ግዜ እዩ። ዖዝያ ግን ኢሳያስ ዋላ ዝነበረሉ ግዜ እዩ ዘገልግል ነይሩ። ናይ ንጉስ የሮብዓም ዝያዳ ዘገልግሎ ዝነበረ ግን ነቢ ዮናስ እዩ። ነቢ ዮናስ ናብ መጽሓፍ ኣለና፣ ነቢ ዮናስ። እሱ እውን ናቱ ኣገልጋሊ ከም ዝነበረ ወይ ኣብቲ ግዜ እቲ ከም ዝነበረ ይነገረና። ስለዚ እዞም ነገስታት እዚኦም ይገርመኒ፣ ኣዝዮም ዓበይቲ ነገስታት፣ ነቢያት ዝነበሩሉ ግዜ ዘገልግሉ ዝነበሩ፣ ግን ከኣ ብኹሉ እናተመርሑ ከለዉ ንእግዚኣብሔር ዘይፈልጡ ዝነበሩ ወይ ከኣ ብዙሕ ዕልወት ዝገበሩ እዮም። ከም ዝረኣናዮ ናይ ዖዝያ ቀዳማይ ብዙሕ ዕልወት ዝገበረ እዩ ዖዝያ። ዖዝያ ኣብ ካልኣይ ነገስት ሽሙ ካልእ እዩ ዝብሎ። ኣብ ካልኣይ ዜና መዋእል ዖዝያ እዩ ዝብሎ። ኣብ ካልኣይ ነገስት ግን እንታይ እዩ ዝብሎ? ኣብዚ ጽሒፈ ነይረ። ኣዛርያ እዩ ዝብሎ። ስለዚ ሽም ክትርእዩ ከለኹም፣ ዘይትዳናገሩ ኢለ። ሓደ ሓደ ግዜ በበይኑ ሽማት ይጽዋዕ እዩ ገለ ገለ። ስለዚ ኣዛርያ ይብሎ እዩ ኣብ ካልኣይ ነገስት ዘሎ፣ ብምሉእ ክጽሕፎ ከሎ ከም ሓንሳብ ተራእየ ዖዝያ ኢልዎ ዘሎ እምበር ኣዛርያ ይብሎ። ስለዚ እዞም ነገስታት እዚኣቶም ኣዝዮም ዓበይቲ ነቢያት ኣብ ዝነበሩሉ ግዜ የገልግሉ ከም ዝነበሩ ኢና። ስለዚ እንድሕር ርኢና እቲ ቃል ኣምላኽ ኣብ ሆሴዕ ተንቢብካለይ ፍረ ሓወይ ጽቡቕ ነይሩ። ሆሴዕ 1:1። ስጋብ ፍረ ዘንብበና ኣብ ኣሞጽ ግን ከም ዝብለና ቃላት ኣሞጽ እቲ ኣብ ጓሶት ተኳዓ ዝነበረ፣ ብዘበን ኦዝያ ንጉስ ይሁዳ፣ ብዘበን የሮብዓም ወዲ ዮኣስ ንጉስ እስራኤል፣ ቅድሚ እቲ ምንቅጥቃጥ ምድሪ 2 ዓመት ብዛዕባ እስራኤል ዝረኣየ ይብለና። ስለዚ ኣሞጽ ኣብ እዚኦም ክልተ ነገስታት ዝነበሩ ግዜ የገልግል ከም ዝነበረ። ስለዚ ኣገልግሎት ናይ በዓል ኣሞጽ ኣዝዩ ዓብዪ ዝኾነ ኣገልግሎት እዩ ነይሩ። ንዕኦም እኳ ተዛሪቦም ክብሉ ኣይንሰምዕን፣ ግን በቲ ዝነበረ ሓጢኣት ብዙሕ ዝዛረቡ ነበሩ ሰባት እዮም። ኣንብበኒ ሆሴዕ ኤፍሬም ሓወይ፣ ይተባረክ። ሆሴዕ 1:1። ዘመን እቶም ነገስታት ይሁዳ ኡዝያን፣ ዮታምን፣ ኣሃዝያን፣ ሕዝቅያስን፣ ዘመን እቲ ንጉስ እስራኤል የሮብዓም ወዲ ዮኣስን ንሆሴዕ ወዲ ብኤር ዝመጾ ቃል እግዚኣብሔር እዚ እዩ። ይተባረክ። ስለዚ ኣብቲ ዘመን ንሱ ዘገልግሉ ነበሩ በዓል ሆሴዕ እዮም። በዓል ዮናስ ንባዕሉ፣ ነቢ ዮናስ። ናይ ነቢ ዮናስ ንረኽባ ኢና ኣብቲ ጽሑፍ ኣለሃና። ካልኣይ ነገስት 14:25 እንድሕር ኢና፣ ግዜ ወሲደልኩም ኣለኹ፣ ቅሬታ። በዚኣ ክውድእ እየ። ስጋብ ዑዝያ በጺሕና ኣለና። ከምዚ ዝብል ምዕራፍ 14 ፍቕዲ 25። ይቕሬታ፣ 25 እያ። ንሱ ከምቲ እግዚኣብሔር ኣምላኽ እስራኤል በቲ ኣብ ጋት ሔፈር ዝነበረ ባርያኡ ነቢ ዮናስ ወዲ ኣማቲ እተዛረቦ ቃል፣ ነቲ ዶብ እስራኤል ካብቲ ንሓማት ዘእቱ ጀሚሩ ክሳዕ ባሕሪ ኣብ ጎልጎል ኣምለሶ ይብለና። ስለዚ በቲ ኣብቲ ግዜ እቲ የገልግሎ ከም ዝነበረ ወይ ብቃል ኣምላኽ ይመርሖ ከም ዝነበረ ነቢ ዮናስ ኣብ ጽሑፍ ረኺብና ኣለና ማለት እዩ። ስለዚ እዞም ዓበይቲ ነቢያት ኣብ መጽሓፍ ቅዱስና ኣዝዮም ብዙሕ ቃል ዝተዛረቡ፣ ብዙሕ ራእይ ዝረኣዩ፣ ዘገልግሉ ዝነበሩ፣ ግን ከኣ ክንሪኦም ከለና እዞም ነገስታት እዚኣቶም ኣዝዮም ዝተበላሸዉን ንኣምላኽ ዘይፈልጡ ዝነበሩ ወይ ከዓ ብሓሳብ ኣምላኽ ዘይከዱ ዝነበሩ እዮም። ስለዚ እዚ ናይ ሎማዓንቲ ዝረኣናዮም የሮብዓም መበል 13 ንጉስ ናይ እስራኤል እዩ። ርኢና ኣለና። ኣብ ዝሓለፈ ናይ ዑዝያ ኢና ደው ኢልና፣ ዑዝያን ስጋብ ኣሃዝ በጺሕና ነርና። ደቂ ዑዝያ ዮታምን ኣሃዝን ሰለስቲኦም ካብ በጺሕና ነርና ማለት እዩ። ስለዚ ብዙሕ ነገስታት እዮም ነጊሶም። ኣብ ክልቲኡ ከባቢ 40 ዝኾኑ ነገስታት ነጊሶም። ንእሽተይ ከጠቕልሎ ሓሳበይ፣ ዳርጋ ማዕረ ማዕረ ነጊሶም ኣብ ክልቲኡ፣ ኣብ ይሁዳን ኣብ እስራኤልን። እንድሕር ርኢናዮም ግን እቶም ዝወሓዱ እዮም መገዲ ዳዊት ከይዶም። እቶም ዝበዝሑ ከባቢ 30ን ገለን ዝኾኑ ዝዓለቡ ካብ እግዚኣብሔር ኣምላኽ ዝረሓቑ ሰባት እዮም። ብመንጽር ናቱ ከኣ ኣብ ምርኮ ክኸዱ ከለዉ ንሪኦም። ስለዚ በዓል ነቢ ኤርምያስ እውን ኣብዚ ግዜ እዚ ከም ዝመጹ፣ ሽዑ እቲ መወዳእታ ናይ ኩሎም ነገስታት ስለ ዝነበረ ግን ናብ ምርኮ ከም ዝኸዱ ኢና ንርኢ። ድሕሪኡ በዓል ነቢ ዳንኤል ከም ዝተስኡ ንርኢ። ስለዚ መጽሓፍ ቅዱስና ክነንብቦ ከለና እቲ ሓሳብ እቲ ዝበለጸ እንታይ ኢና ንርኢ ዘለና? ሓደ በዚ ካብኣቶም እንታይ ኢና ከም ውልቀቶም ንምሃር ዘለና? ካልኣይ ከኣ መጽሓፍ ቅዱስና ከመይ ኢሎም ከም ዝመጹ ወይ ከኣ እቶም ነቢያት ኣበይ ግዜ ከም ዝነበሩ፣ እቶም ነገስታት እቲኣቶም ካብ ኣገልግሎቶም ንእግዚኣብሔር ኣምላኽ ክርእዮም ከሎስ ከመይ ይርእዮም ነይሮም? ወይ ንዓና በዚ ኣብዚ ግዜ እዚ ንህይወትና ከመይ ንሪኣ ንህሉ? ወይ እግዚኣብሔር ከመይ ይሓስበና፣ ከመይ ይርእየና ኢና ንርኢ ዘለና? ስለዚ ነፍሲ ወከፍና በቲ ዝተሓንጸጸልና ሕንጹጽ ዕላማ ክንመላለስ ይግብኣና። ንስኻ ብትዕግስቲ እያ ኢልዎ ኣሎ። ብትዕግስቲ። ነፍሲ ወከፍ ናይዚኦም ሕንጹጽ ዕላማ ነይርዎም። እታ ሕንጸጽ ዕላማ ኸኣ ገሊኦም ኣስሚሮሞም፣ ገሊኦም ከየስመርዋ ዝሓለፉ እዮም። ክንጽሊ ኢና። እስኪ ንጸሊ። ካብዚ ተማሂርና ኣለና። ክንድዚ ዝኣክል ደበና ተኸቢብኩም ከለኹም እዩ ዝብለና። ክንድዚ ዝኣክል ደበና። እዚ ማለት ከኣ ክንድዚ ዝኣክል ምሳሌ፣ ክንድዚ ዝኣክል መምሃሪ፣ ክንድዚ ዝኣክል ዓብዪ ዝኾነ ሓቂ። ቃል ኣምላኽ ሓቂ እዩ። እዚ ኩሉ ህይወቶም ዝሓለፎ ሓቂ እዩ። ዝተጋገየ፣ ዝተጋነነ የለን።